ገለ ደቂ ኣንስትዮስ እንታይ ይብላ መሲልኩም? ኣነ እኮ ናይ ነብሰይ ዝገድሰኒ እዩ። ወዲ እንታይ ይደሊ እንታይ ይፈቱ ንዓይ ወላ ሓንቲ ጉዳይ ኣይኮነን። ኣነ ዝደልዮን ኩሉ ዝፈትዎን ጥራይ ይኹን፣ ኢንዲፐንደንስ ይኹን፣ ከምዚ ይኹን እምበረይ ናይ ወዲ እንታይ ይደሊ ንዓይ ድሌት ኣይኮነ። ኣቲ ወዲ ከምዚ እዩ ዝፈቱ። ወዲ ጥራይ ነብሲ ክትኸዲ ከለኺ ጽቡቕ ኣይስምዖን እዩ። ምኽንያቱ ንሓዳር ዝደልያ ጓል ጥራይ ነብሳ ትኸይድ፣ ከምዚ ብዙሕ ኣወዳት ዝተጠቀሙላ ገለስ ኣይፈቱን እዩ። ገለ ኢልካ ተተዛሪብካያንስ እንታይ ይብላ? ኣነ ሞ ግድሸኒ ድዩ? ወዲ እንታይ ይፈቱ ይፈቱ ንዓይ ጉዳይ ኣይኮነን። ኣነ ንነብሰይ ዘሐጉሰኒ ጥራይ እየ ዝገብር ይብላ ማለት እዩ። እዚ ኸላይ ማራ እዩ ጌጋ። ምኽንያቱ ሓደ ከምዚ እዩ። ኣብነት ናይዚ ቀሊል እዩ። ምኽንያቱ ነተን ደቂ ኣንስትዮ ሓደ ወዲ ተባዕታይ እንታይ ይደሊ ንዓይ ኣይገድሰንን እዩ። ኣነ ዝደልዮ ጥራይ፣ ኣነ ዝፈትዎን ዘሐጉሰን ነገር ጥራይ ይግበር እምበረይ፣ ወዲ እንታይ ይድለ፣ ኣመንዝራ ይፍቶ፣ ወላ ገለ ይግበርስ ንዓይ ጉዳይ ኣይኮነን። ደቂ ተባዕትዮ እንታይ ሓስቡ ንዓይ ኣይገድሰንን እዩ ገለ ትብላ ማለት እዩ። ንኣብነት ሓደ ሰብ ዕዳጋ ኮይዱ ኣባጊዑ ይኹን ዝኾነ እንስሳ ክሸይጥ ተደልዩሲ እንታይ እዩ ዝገብር መሲልኩም? ኣብ ጎቦ በይኑ ኮፍ ኢሉ ንዓይ ጉዳይ ኣይኮነን መን ገዛእለይ ክመፁ እዮም ናብዚ ክገዝኡሉ እዮም ኣይብልኒ። ብሓደ በረኻ ኮፍ ኢሉ እንታይ እዩ ዝገብር? ናይቶም ዝገዝኡሉ ጠባያት እምሃር። እዚ ማለት ከላይ ናይቶም መን እዩ ክገዝኣለይ ዝኽእል፣ ኣበይ ቦታ ከይደ ኮፍ ክብል ኣለኒ፣ ዕዳጋ ከመይ ኣሎ፣ ዋጋ ናይተን ኣባጊዕ ክንደይ ኣሎ ገለ ኢሉ ብዙሕ እዩ ዝሓትት። ምኽንያቱ ጠባያት ናይቶም ገዛእቲ ክምሃር ክኽእል ኣለዎ። ልክዕ ከምኡ ድማ ዝኾነ ሓደ በዓል ድኳን፣ ድኳን ከውፅእ ከሎ እንታይ እዩ ዝገብር? ስቕ ኢሉ ኣብ ሓደ ሰብ ዘይመፆ ቦታ ኮፍ ኣይብልኒ፣ ወይ ድማ ኣብ ሓደ ሰብ ዘይመፆ ቦታ ድኳን ኣይውፅን እዩ። ምኽንያቱ ክኸስር ኣይደልን እዩ። ኣበይ ደኣ ኣብቲ ማእኸል ከተማ ድዩ ወይ ገለ ሰብ ዘለዎ ክመፅዎ ዝኽእሉ ቦታታት ብዙሕ ደኸኩን ኣብ ከባቢኡ ዘየለ ገለ ኣብኡ እዩ ድኳን ዘውፅእ ማለት እዩ። ምኽንያቱ ጠባያት ናይቶም ገዛእቲ ይምሃር ኣሎ። ደቂ ኣንስትዮ ድማ ከምኡ እዩ ልክዕ። ደቂ ኣንስትዮ ድኳን እየን ወይ ናባጊዐን ገለ ንምባል ኣይኮነን። ገሊኹም ከምኡ ዝርዳእኩም ከይህሉ። ኣነ ዝብል ዘለኹ እተን ደቂ ኣንስትዮ ወዲ ተባዕታይ ክምርዓወክን፣ ወዲ ተባዕታይ ክወስደክን፣ ወዲ ተባዕታይ ክጥምተክን፣ ክደልየክን፣ ንሓዳር ክወልደልክን ትደልያ ተኾይንክን ጠባያት ናይ ደቂ ተባዕትዮ ክተጽንዓ ክትኽእል ኣለክን። እዚ ማለት ከላይ እንታይ ይፈትዉ? ንሓዳር ዝደልይዋ ጓል እንታይ ትመስል? ከመይ ዓይነት ጓል እዮም ከ ዝደልዩ? ኢልክን ምሕታት ከድልየክን እዩ። ምኽንያቱ ብዙሓት ደቂ ኣንስትዮ ድሰዓራ ዘለዋ ካብዚ ኸይኮነ ይተርፍኒ። ኣይግድሸኒ እዩ፣ እንታይ እሱ ደሊ፣ እንታይ ወዲ ተባዕታይ ንዓይ ዝደለየ ድለ ኣይገድሰንን እዩ። ናተይ ጥራይ እየ ዝገብር፣ ንዓይ ዘሐጉሰኒ ጥራይ እየ ዝገብር እምበር ጉዳይ ኣይኮነን ገለ ትብላ ደቂ ኣንስትዮ ክሃስየክን እዩ ኣብ መጻኢ። ምኽንያቱ ከም ዝበልኩኽን እዩ፣ ወዲ ተባዕታይ ጠባያቱ ክትመሃራ ክትኽእል ኣለክን፣ ንሱ ዝደልዮ ድማ ክትቐርባ ክትኽእል ኣለክን። ምኽንያቱ ንወዲ ተባዕታይ ኣይትኸድኦን ኢኽን፣ ይመጻክን እምበር። ወዲ ተባዕታይ ይሓተክን እምበር ኣይትሓትኦን ኢኽን። እዚ ማለት ከላይ ወዲ ተባዕታይ ኩሉ ግዜ ገለ ኣሎ እንድዩ ስሕት ኢሉ ዝረአ ደቂ ኣንስትዮ ዝሓትኦም ብዙሕ ዘይሰልጥ ሓዳር እዩ ከላይ ንሱ። እንተዘይኮይኑ ወዲ ተባዕታይ እዩ ዝመርጸክን። ወዲ ተባዕታይ ክመርጸክን እንተኾይኑ ድማ እቲ ንሱ ዝደልዮ ነገራት ክህልወክን ክኽእል ኣለዎ። ሓዳር ዘይገበረልና፣ ዘይተመርዓወና፣ ዘይወለደልና ኢልክን እንድሓር ተጠቂሙ ከይገድፈክን ምእንቲ ከይትኹርያ። ሕጂ ኩሉ ግዜ ወዲ ተባዕታይ እንታይ ትደሊ? እንታይ ኢኸ ባህርያት ናይ ደቂ ኣንስትዮስ ከመይ ተኾይኑ እዩ ንወዲ ተባዕታይ ዝስሕቦ ገለ ክትሓታን ክትፈልጣን ኣለክን። ፒስ።